እቲ ጅንታ ዝበልኩሞ፣ ሃየ እስከ በሉ ከመይ ረኺብኩሞ? ከምቲ ዝሓሰብኩሞ ዶ ጸኒሑ፣ ከምቲ ዝገመትኩሞ? ኣውግዕና እስኪ ካብ ዘጋጠመኩም ገለ በሉና፣ እቶም ሓደ ክልተ ዝተረፍኩም። ኣንታ እንታይ ደኣ ገለ እባ በሉ፣ ፈውሲ ማሕላ ከይገደፈ ድዩ ጥፊኡኩም ጠቕሊሉ? በሉ ካብ ደንጎኹምሲ ኣነ ከውግዐኩም፣ እምበር ንስኹም ደኣ ዘይቀንዐኩም። ከተውግዕንኸ ከመይ ጌርኩም? ኣቲኹም እምበር ዘይወጻኹም፣ ፈኪርኩም እምበር ዘየድማዕኩም፣ ዘይከም ፈኸራኹም ኣብ ሜዳ ስኢናኩም፣ ብኣልማማ ጸጊዑ ሓመድ እንትገብረኩም። በሉ እታ ጁንታ ዝበልኩማ፣ ሰብ ኣለዋ ካብ ጥንቲ ዝቃለሱ ብዕላማ፣ ሰብ ጽንዓት መትከል ናይ ዓወት ኣርማ። እወ እዛ ትግራይ ሰብ ኣለዋ፣ ሰብ ተበልኹም ደቂ ጀጋኑ ሰብ ሕድሪ፣ ብታሪኽን ቅያን መዳርግቲ ዘይብሎም ኣብዛ ምድሪ። እወ ንህዝቦምን መሬቶም ዘየድፈሩ ካብ ጥንቲ፣ ድምብርጽ ከይበሎም ናይ ባዕዳውያን ገዛእቲ፣ ኣብ ዝኸድዎ ተቓሊሶም ሰዓርቲ፣ ንሓቂ መጒቶም ረታዕቲ። ፈለማ ብጭማራ ደሓር ብብረት፣ ተቓሊሶም ነጻ ዘውጽኡ እዛ መሬት። እወ ደቂ እዚኦም እዮም ዘርኢ ናይዞም ጀጋኑ፣ ጥውይውይ ኣይትበሉ፣ ሰብ የብላን ኢልኩም ከይትኾኑ። እወ እቲ ጁንታ ዝበልኩሞ፣ ሃየ እስከ በሉ ከመይ ረኺብኩሞ? ከምቲ ዝሓሰብኩሞ ዶ ጸኒሑ፣ ከምቲ ዝገመትኩሞ? እቲ ንመሰሉ ዘይደቀሰ፣ እቲ ከም ህግደፍን ደርግን ጥይቱ ንኸንቱ ዘይተኮሰ፣ እቲ ንግሂ ዝወፈረ መረበቱ ክሕሉ፣ ምስ እንቅዓት ጸላእቲ ዝረባረብ ንመሰሉ፣ እቲ ዘይሕለል በዓል ድርብ ሓቦ፣ ፈኸራ ናይ ጸላእቲ ፍጹም ከይዓጀቦ፣ ኣበርቲዑ ዝቃለስ ከም ቀደም ከም ዓንተቦ። እቲ በዓል ውህሉል ታሪኽ ከም ኣያታቱ፣ እንሆ ድማ የርእየና ታሪኹ ከም ዘይነበረ ንኸንቱ፣ ዓለማት ኣገሪሙ ብድንቂ ብቕዓቱ፣ ንኣዋርሕ እናቐበረ ጸላእቱ። ይጓዝም ኣሎ ኣብቲ ጫካታት ከም ኣንበሳ፣ በረኻታት ትግራይ መሊእዎ ናይ ጸላእቲ ሬሳ። ይኹስሮም ኣሎ ከም ተኹላ እናኽበበ፣ ዘዝመለቖ እግሮም እናሰዓበ፣ ከም ነብሪ ጎልጎል ብኽሳዶም እናሓነቐ፣ ኣእላፍ ትንፋሳት ኣብ ውሽጢ ሰዓታት እናሕለቐ፣ ይግስግስ ኣሎ ብእልፊ ዘይብሎም ዓወታት እናብረቕረቐ። እወ ንሱ እዩ እቲ ጁንታ፣ ይደግመልኩም ኣለኹ ዓው ኢለ ብዓውታ፣ በቃ እወ ንሱ እዩ እቲ ጁንታ። እስከ ቁሩብ እሞ ሕሰብዎ፣ ህድእ ኢልኩም ንደቓይቕ ኣስተንትንዎ። ሓንቲ ንእሽተይ ክልል ምስ ኣእላፍ ጸላእቲ ገጢማ፣ ንልዕሊ ሓሙሽተ ኣዋርሕ ንኹሉ መጥቃዕቲ ተጻዊራ፣ ናብ መልሰ መጥቃዕቲ ሰጊራ፣ ንኹለን ጸላእታ ቀስ ብቐስ ቀቢራ፣ እሞ ድማ ምስዚ ኩሉ ጸገማታ፣ ኣብ ርእሲ ርእሲ እናተደራረቡ ሽግራታ፣ ኣላሽ ከይበለት ክሳብ መወዳእታ ተሓማሽሾም ዘላ ንኹሎም ጸላእታ። ኣእላፍ ድሮናት ኢማራት ከይዓጀባ፣ እልፊ ጀልጋፍ መልጋፍ ሰራዊት ሶማል ከይዓጀባ፣ እልፊ ዕሱባት ሰራዊት እስያስ ከይዓጀባ፣ እልፊ ደናቑር ሰራዊት ኣምሓራ ከይዓጀባ፣ ንኹለን በብሓደ ረብሪባ፣ ናይ በይና ፍሉይ ተኣምር ኣመዝጊባ፣ እንሆ ድማ ካብ ክልል ናብ ሃገር ተቓሪባ። እወ እዚኣ እያ እታ ጁንታ ዝበልኩማ፣ ብመጥቃዕቲ ርእስኹም ኣሕሚማ፣ ካብ በረኻታት ናብ ከተማታት ኣህዲማ፣ ወተሃደራትኩም ከም ዘይነበሩ ህጢማ፣ ጀነራላትኩም ኮረኔላትኩም በብሓደ ለቒማ፣ ንኹላትኩም ምስ ደከረትክን ብኣልማማ። እዛ ኩላ ትፍክር ዝነበረት ትማሊ፣ ደሃይ ክተጥፍእ ሎሚ፣ ገሊኣ ተማሪኻ፣ ገሊኣ ተደቂኻ። ወዮ ናይ ሳልስቲ ዝመደብኩሞ፣ ኣብ ኣዋርሕ ምፍጻም ምስ ሰኣንኩሞ፣ ሕነ ቀራናት ንጓዕማማት ተገበርኩሞ፣ ኣብያተ ትምህርታት እንተዕነኹሞ፣ ሆቴላትን ህንጻታትን ተፍረስኩሞ፣ ስዕረትኩም ኣብ ቆልዓ ሰበይቲ ካብ ትገብርዎ፣ ኪዱ እንደ ደኣ በቲ በረኻ ቅልቅል በሉ፣ ተም ዝተረፍኩም ከዕርበኩም ጠቕሊሉ፣ ኣሰር ብጾትኩም ኣትሒዙ፣ ከሕቅቐኩም ንሓዊ በሉ። እወ እታ ጁንታ ዝበልኩሞ፣ ከምቲ ዝሓሰብኩሞ ዶ ጸኒሑ፣ ከምቲ ዝገመትኩሞ? ፍለጥዎ በሉ፣ ንሱ እዩ እቲ ጁንታ፣ ንሪሙ ዝወድቕ ክሳብ መወዳእታ። ኣጽኒዕኩሞ ትኾኑ ሎምስ፣ ንሱ እዩ እቲ ጁንታ። እዚ ናይ ሎሚ ሕሰም መከራ፣ ጽባሕ ምስ ተቐየረ ናብ ሓጎስ ዳንኬራ፣ ጸላእትኺ ከም ዳይናሶር ንሓዋሩ ምስ ሓቐቑ፣ ጀጋኑ ሰማእታትኪ ብደሞም መሰረት ምስ ነደቑ፣ ህዝቢ ትግራይ ሓቢሩ መሰረቶም ኣጽዲቑ፣ ዓባይ ሃገረ ትግራይ ኢሉ ሃገሩ መሪቑ፣ ሰላም ገይሩ ክነብር ምስ ህዝቢ ሓዉ ተዓሪቑ፣ ካብ ሽዑ ክፈልጥ መንነቱ ኣዕሚቑ፣ ህግደፍ ዝዘርኦ መርዛም ጽልኢ ክቐብር ኣሕሚቑ፣ እወ ብፍቕርን ስኒትን ክነብር ማሚቑ፣ እወ ብፍቕርን ስኒትን ክነብር ማሚቑ። ገጣሚ ሻምበል ኪዳነ። ዓወትና ናይ ግድን እዩ።